ደብዳቤ ናብ ዘይተፈልጠት ፍቕረይ። መን እዩ ሽምኪ? ቀያሕ ዲኺ ጸላም? ቆርጫጭ ዲኺ ኸ ዛውዛዋ? ወረ ነዋሕ ዲኺ ሓጻር? ጠፍና ዲኽስ ወላስ ተራር ኣፍንጫ? ጨምጫም ዲኽስ ወላ ፍሩይ ኣዒንቲ? ኣበይ ዓዲ ትነብሪ? ተወሊድኪ ዲኺ ተወለድክን? ወላ ሓደ ዝፈልጦ የብለይን። እዛ መዝገብ ዲያሪ ዝጽሕፋ ዘለኹ ደብዳቤ ኣብ ሓደ ጽምዋ ንብሕተይ ምስጢር ፍቕሪ እትብል ደርፊ ኣብርሃም ኣፈወርቂ እናሰማዕኩ እየ ክጽሕፋ ተገዲደ። ብፍላይ ከኣ እታ ኣበይ ኮን ትህሉ መጓዕዝተይ ትሰማማዓኒ ራሕሲ ናይ መንፈሰይ ግርማ ህይወት ድራርውና ዓይኒ ከማይ ከማይ በይነየ ትብለኒ እትብል ሓረግ ምስ ሰማዕኩ ናብ ሃው ዝበለ ሓሳብ እየ ጥሒለ። ከምቲ ኣብርሽ ዝበሎ መን ኮን ትኸውን ናይ መጻኢት ብጸይተይ? ኣበይ ኮን ትህሉ? መዓስ ከ ኢና ክንራኸብ? እናበልኩ ብሓሳብ ብዙሕ ሃውቲተ። ድሕሪ ብዙሕ ትዝታ ኸኣ ሓደ ሓሳብ ኣንቂደ። ምስ ረኸብኩዋ ዝህባ ደብዳቤ ዘይጽሕፍ ኢለ ደምዲመ። ከምቲ ግቡእ ንእንፈልጦ ኢኻ ደብዳቤ ትጽሕፍን ትሰድድን። እንተ ኣነ ግን ናብ ዘይፈልጠክን ኣበይ ቦታ ከም ዘለኽን ብዓቢኡ እውን ናብዛ ዓለም ተጸንቢርኪ ዲኺ ተጸንበርክን ኣይፈለጥኩን ደብዳቤ ክጽሕፍ ተገዲደ ዘለኹ። ዝኸበርኪ ከም ጸሓይ ዝደመቕኪ ፍቕረይ፣ ሰላምታ ኣይረሳዕኩኽን። ካብቲ ምንም ዘይበቆ ምድረ በዳ ልበይ ዝተበገሰ ምዉቕ ፍቕራዊ ሰላምታይ ንዓኺ ይኹን። ሕልፊ ኩለን ከመይ ኮን ትህልዊ? ኣበይ ከ ትህልዊ? ነዛ ጽሕፍቲ ምስ ኣንበብክያ መቸም ከመይ ከም ዝመስል ከይረኣኻኒ ደኣ ብኸመይ ሕልፊ ኩለን ኢልካኒ ኢልኪ ከም እትሓትኒ ጥርጣረ የብለይን። ሕልፊ ኩለን እንተዘይትኾኒ ካብዘን ኣብ ዓለም ዘለዋ ሚልዮናት ኣዋልድ ንዓኺ ምመረጽኩን እዩ መልሰይ። ብርግጽ ከኣ ከምኡ ምዃኑ እዩ ናተይ እምነት። ባህርያትኪ ከመይ ምዃኑ እኳ እንተዘይፈለጥክዎ፣ ኣብ ሓንጎለይ ዘሎ ስእሊ ባህርያትኪ ግና ለዋህ፣ ለጋስ፣ ንዓይ ይጥዓመኒ ዘይትፈልጥ፣ መኽበሪት ሰባን ሓዳራን፣ ኣርኣያ መሓዙታን ካልኦት ሄዋናትን፣ ብሓፈሻ ኣብታ ሕልፊ ኩለን ኣዴታት ዓለም ዝኾነት ኤርትራዊት ኣደ ዘሎ ባህርያት ክህልወኪ ይምነ። ብኹሉ ነገራ ምልእቲ ሄዋን ክትህሉ ዘሎ ተኽእሎ ሳሕቲ እኳ እንተኾነ፣ እንተ ኣነ ኸኣ ካብተን ሳሕቲ ዝርከባ ብሉጻት ሄዋናት ክትኮንለይ ንፈጣሪ ይምሕጸኖ። እወ፣ ምኽንያቱ ጸጽቡቑ መን ዘይደልዮ? ብርግጽ እውን ካብዚ ዝጠቐስክዎ ባህርያት ገለ ክፋል ክህልወኪ ርግጸኛ እየ። ምኽንያቱ ናይ ሄዋን ውህብቶ ቦቕባቕን ልውህናን እንተዘይህልወኪ፣ ኣነ እውን ንኸፍቅረኪ ዘሎ ተኽእሎ ጸቢብ ኮይኑ እዩ ዝስምዓኒ። ብዝኾነ ኮይኑ ኣምላኽ ከምታ ኣብ ሓሳበይ ዘላ ሄዋን ይሰንድወለይ ብምባል እየ ዝልምኖ። ዋላ እኳ ምስ ተራኸብና ዕሙቕ ኢልኪ ባህርያተይ ክትፈልጥዮ እንተኾንኪ፣ ቅድሚኡ ግና ኣብዛ ከም ህያብ ዝህበኪ ናብ ዘይፈልጠኪ ፍቕረይ ዝሰመኽዋ ደብዳቤ ኣቐዲመ ብኸፊል ተገለጽኩልኪ ክሳራ የብሉን። ስመይ ሙሉ ብርሃን እበሃል። ብዕለት 12 ለካቲት 1996 ከውታ ለይቲ እየ ናብዛ ብሳይንስ ከባብ ንዓይ ግን ሕንቅል ሕንቅሊተይ ዝኾነት ዓለም ተጸንቢረ። ካብታ ዝተወለድኩላ ዕለት ክሳብ ወዲ 4 ዓመት ዝኸውን ዝነበረ ባህርያተይ ኣይዝከረንን። ካብ ወዲ 5 ዓመት ክሳብ ዝዘለኽዎ ባህርያተይ ግና ምስጉን ምዃኑ ይኣምን። ንነብስኻ ምንኣድ ኣይባህልናን ኮይኑ ደኣ እምበር፣ ከም ስመይ ሙሉእ እየ ክብል እደፍር። ኣብዘን ርብዒ ዘመን ዕድመይ ምስ ዝኾነ ሰብ ተባኢሰ ኣይፈልጥን። ምኽንያቱ ካብ ባእስን ጽልእን ዝርከብ መኽሰብ ከም ዘየለ ስለ ዝተረዳእኩ ኮይኑ ይስምዓኒ። ብዓቢኡ ኸኣ ኣምላኽ ዝሃበኒ ሰናይ ትዕድልቲ እዩ። መልክዐይ ብኹድኑ ዝነኣድ መልክዕ የብለይን ኢለ ሓሊፈዮ ኣለኹ። ቁመተይ ማእከላይ። ዝለብሶም ክዳውንቲ ይኹኑ ጫማታት ኣብ ዓይኒ ሰብ ዘይኣትዉ ኖርማል ኮይኖም ካብ ዘመናዊ ቅዲ ዘይረሓቑ እዮም። ኣዕሩኽ እኳ ተዘይብለይ፣ እቶም ዝርከቦም ዝቐርቦም ብጾተይ ግና ለባማትን ብዕድመ ካባይ ዝዓብዩን ምዃኖም ፍለጥለይ። ስለዚ ከይኮነ ይተርፍን ምስ ዓበይቲ ምዕላል ደስ ይብለኒ። ኩሎም ኣዕሩኽተይ ን20 ክፍለ ዘመን ካብ 10 ክሳብ 12 ዓመት ከም ዝበልዑላ፣ እቲ ኣብ ገጾም ዘሎ ናይ ዕድመ ምስክር ይምስክረሎም። ወይለይ፣ ክርስዖ ዘይብለይ እውን ካብ ወልፍታት ሽጋራን ካልእን ነጻ እየ። ሳምቡአይ ብጥዕይቲ እያ ዘላ። ማለት ኣይተደኸመትን ዘላ። ጉይይ ውዒለ ከም ዘይደክም ከረጋግጸልኪ ደሊ። ብዓቢኡ እውን ኣብቲ ናይ ክልቴና ጉያ ከም ዘይትቐድምኒ ርግጸኛ እየ። በይነይ ምዃን ብጣዕሚ እየ ዝፈቱ። ንበይነይ ኮይነ ትብል ደርፊ እናሰማዕኩ ንበይነይ ክዛወርን ክትክዝን ደስ ዝብለኒ። ኣብ ሰብ ዘይብሉ ቦታ፣ ኣብ ኣግራብን ኣዕዋፍን ዝበዝሖ ኮይነ ጥዑም ኣየር ከስተንፍስ ባህ እዩ ዝብለኒ። ብሓጺሩ ፈታዊ ጽምዋን ተፈጥሮን ምዃነይ ኣቐዲመ ይናስሓልኪ ኣለኹ። ሙዚቃ ምጽዋትን ምስማዕን ከኣ እሞ ካብ ኩሎም ነገራት እቲ ብሊጸ ዝፈትዎን ዘዘውትሮን እዩ እንተበልኩኺ ምግናን ኣይኮነን። መጽሓፍ ምንባብ እውን ካብኡ ብዘይፍለ። ደርፍታት ምስማዕ ኣመና ፈቱ እኳ እንተኾንኩ፣ መብዛሕትኦም ዝሰምዖም ደርፍታት ግና ናይ ቀደም ናይ 20 ክፍለ ዘመን እዮም። ሓፈሻዊ ባህርያተይ ንዝጠቐስኩዎ ይመስል። ዝኸበርክን ካብ ኩለን ኣብሊጸ ዝርእየክን ኮኾብ ወጋሕታ ፍቕረይ፣ ደጊመ ኣበይን ከመይን ኮን ትህልዊ እብለኪ ኣለኹ። ከምቲ ኣብርሃም ኣፈወርቂ ዝበሎ ምደለኹ። ምደለኹ ክሓንቅቐኪ፣ ሓቒፈ ክኣባብደኪ። ምደለኹ ርክብና ኣብ ዝሓጸረ ክኸውን። ኣብ ምቾት፣ ሰላምን ሓጎስን ዝመልኦ ናብራ እንተ ደኣ ሃሊኺ፣ ንሓጎስኪ ብዕጽፊ ከዛይዶ ምደለኹ። በንጻሩ እውን ኣብ ዘይትሕጎስሉን ጽምዋን ኩነታት እንተ ደኣ ሃሊኺ፣ ኣብ ሓጎስን ሰሓቕ ዘይፍለዮ ሃዋህውን ክትነብርለይ ብዝከኣለኒ ምጸዓርኩ። ምጸዓርኩ ጥራይ ዘይኮነ እውን ግድን ምተግበርክዎ። ዝኸበርኪ ከም ማይ ንግሆ ዝበህገኪ ናይ ልበይ መስታ። ስምኪ ሰናየት ድዩስ ወላ ሳዕድያ ብዘየገድስ፣ ኣነ ግን መስከረም ዝብል ስም ኣጠሚቐኪ ኣለኹ። ምኽንያቱ ወርሒ መስከረም ካብ ኩለን ኣዋርሕ ፍልይቲ እያ። መሬት ብዕምባባታት ተሸፊኑ፣ ሩባታት ማይ ከውሕዙ፣ ሰዊት ዕፉን ዝስውተሉ ኣብ ወርሒ መስከረም እዩ። ስለዚ ኸኣ ንወርሒ መስከረም ካብ ኩለን ኣዋርሕ ኣብሊጸ ይፈትወን ይናፍቓን። ንዓኺ እውን ብርግጽ ካብ ኩለን ሄዋናት ዓለም ኣብሊጸ ስለ ዝርእየኪ፣ መስከረም እንተበልኩኺ ይውሕደኪ እምበር ኣይበዝሓክን። ቅድም ኢለ መጽሓፍ ምንባብ እውን እፈቱ እየ ኢለኪ ነይረ ሓቀይ። ሙዚቃ ምጽዋት እውን ከምኡ። ፍቕራውያን መጽሓፍቲ ልዕሊ 50 ኣንቢበ ኣለኹ። ንናይ ፍቕሪ መጽሓፍቲ ከንብብ ዝደፋፍኣኒ ነገር እንተ ደኣ ሃልዩ፣ ምሳኺ ምቁር ፍቕራዊ ህይወት ንኸሕልፍን ንዓኺ ንኸሐጉስን እዩ። ሙዚቃ እውን ከምኡ። ብኽራር ኣሰንየ ፍቕረይ ንኽገልጸልኪ ስለ ዝደሊ እየ። ካብ ብልሳነይ ጥራይ ዝያዳይ ምቅርተይ ዝብለኪ፣ ብኽራር ገይረ ንስኺ ዘይብሉ ጸልማት ናብራ እዩ ንዓይ እንተበልኩኺ መሳጢ ይኸውን። መስከረመይ፣ ሕልፊ ኩለን፣ ፈታው ጽምዋን ተፈጥሮን እየ እውን ኢለኪ ነይረ። ቅሰኒ ኢኺ። ናብ ድምጺ ተንኮለኛታት ሰባት ዘይብሉ፣ ብልሙዓት ድሙቕ ቀጠልያ ዝሕብሮም ኣግራብን ዕምባባታትን ዘጌጸ፣ ናይተን ለዋሃት ኣዕዋፍ ድምጺ ኣብ ዝመልኦ ተባሃጊ ቦታ ወሲደ፣ መሳጢ ፍቕራዊ ጸወታ ከም ዘጻውተኪ ደጊመ ቃል ይኣትወልኪ። መስከረመይ፣ ተራእይኒ፣ ኣብ ቀጻሊ ጉዕዞ ፍቕርና እንፍጽሞም ፍቕራዊ ፍጻሜታት፣ ዝነቐጹ ከናፍረይ ከናፍርኪ ስዒመ ከጥልሎም ምደለኹ። ንጸጉሪ ርእስኺ እናዳህሰስኩ፣ ነቶም ከም ኮኾብ ወጋሕታ ዝምስሎም ኣዒንትኺ ክጥምቶም ኣመና ይብህግ ኣለኹ። ምደለኹ፣ ነተን ኣራንሺ ኸረን ዝመስላ ተረርትን ተባሃግትን ኣጥባትኪ በቲ ዕርፍን ማዕጺድን ብምሓዝ ዝላደየ ከርፋሕ ኣእዳወይ ክድህስሰን። መስከረም ጓል ሃገረይ፣ ኣብ መወዳእታ ክብለኪ ዝደሊ ሓንቲ ነገር ኣላ። ፍቕረይ ኣወድእኒ፣ ወይ እውን ፍቕርኺ ከወድኣኪ ኣይብልኒ። መመሊሰ ፍቕሪ ከም ዝጸምእ ክትገብርኒ እየ ዝደሊ። ኣነ እውን ፍቕሪ ከም ትጸምእ ክገብር እየ ዝደሊ። ከምቲ ማይ ጸሚእካ ንማይ ትሃርፎ፣ ከምኡ መመሊስኪ ከም እትሃርፍኒ ክገብር እየ ዝደሊ መስከረመይ። ሮቤል ሃብተሚካኤል፣ መስከረም 2020።